ጀሲካ ሕሉፋ ንምርሳዕ ኢላ ካብ ከተማ ወጺኣ ናብ ኣንፈት ጫካ ጉዕዞ ትጅምር። ኣብ መንገዳ ግን ዘይሓሰበቶ ናይ ህይወትን ሕየትን ቃልሲ ይገጥማ። ኣብ ጫካ ምስ ሓደገኛ ቀታሊ ትጠፍእ እሞ ተስፋ ሓገዝን መንገድን ኣብ ዘይብሉ ኩነታት ብህይወት ንምጽናሕ ኩሉ ዝተኽኣላ ትገብር። መጠረሽኣ ከመይ ዝኾን ይመስለኩም? ፊልምና ዝጅምር ኣብ ቀረባ ግዜ ካብ ሓዳራ ዝወጸት ጀሲካ እናርኣየና እዩ። ካብ ከተማ ወጺኣ ኣብ ገጠራማ ከባብታት ንኽትዘናጋዕ ንብረታ ናብ መኪና ትጽዕን ኣላ። ኩሉ ዓይነት ምድላዋታ ምስ ወደአት ኣብ ሞባይላ ናይ ካርታ ኣፕሊኬሽን ትኸፍት። መኪና ኣልዒላ ጉዕዞኣ ክትጅምር እንከላ እውን ሓድሽ ህይወት ንምጅማር ን4 መዓልቲ ካብ ከተማ ከም ትወጽእ ንፈልጥ። ጉዕዞኣ ብጣዕሚ ጽቡቕ ኮይኑላ ተሓጒሳ እናሾፈረት ትጸንሕ። ሃንደበት ግን ካብቲ ከተማ ወጺኣ ኣብቲ በረኻ ምጉዓዝ ምስ ጀመረት ጽምዋ ዝበዝሖ ስለ ዝነበረ ምፍራሕ ትጅምር። ብቕድሚታ እውን ሓንቲ ጸላም መኪና ትመጽእ እሞ ፍልይ ዝበለ ባህርታት ትርእየላ። እታ ብቕድሚታ ነበረት ጸላም መኪና ፍጥነታ ውሒዱ ስለ ዝነበረ ጀሲካ ክትሓልፋ ክትሙኩር እንከላ ፍጥነታ ትውስኽ። ጀሲካ ካብዚ ንላዕሊ ክትጽበ ስለ ዘይከኣለት እውን ፍጥነታ ወሲኻ ናብቲ ሓደ ኣንፈት ጽርግያ ትሸገር። ግን እታ ጸላም መኪና ብጎና ፍጥነታ እናወሰኸትን እናቐነሰትን ናብቲ ትኽክለኛ መስመር ክትምለስ ኣይፈቐደህላን። ነገራት እናኸፍኡ ክኸዱ ግን ሓንቲ ዓባይ መኪና ብቕድሚታ እናመጸት ትጸንሕ። ግን እቲ በዓል ጸላም መኪና ሕጂ እውን ክቕንሰላን ከሕልፋን ኣይከኣለን። ኣብታ ናይ መጠረሻ ሰከንድ ግን ነታ ጸላም መኪና ሓሊፋታ ናብ ትኽክለኛ መስመራ ትምለስ እሞ ካብታ ብቕድሚታ ትመጽእ ነበረት ዓባይ መኪና ትድሕን። ጀሲካ ብጣዕሚ ተደናጊጻ ካብቲ ቦታ ንኽትርሕቕ ፍጥነታ ትውስኽ። ግን ደቓይቕ ከይሓለፉ እታ ጸላም መኪና ብድሕሪታ ተርክባ እሞ ብተደጋጋሚ ክላክ እናገበረ ይርብሻ። ዕድለኛ ኮይና ግን እቲ በዓል ጸላም መኪና ሓዲግዋ ናብ ካሊእ ኣንፈት ይኸይድ እሞ መኪናኣ ጠጠው ኣቢላ ንደቓይቕ ክትረጋጋዕ ትሞክር። እቲ ምሸት ንሱ ኣብ ሓንቲ ንእሽተይ ከተማ ምስ በጽሐት ነዳዲ ክትመልእ ኣብ ሓደ ቦታ ጠጠው ትብል። በቲ ስልኪ ክትዛረብ እንከላ እውን ምስ ኣዲኣ ኣብ ጽቡቕ ኩነታት ከም ዘይትርከብ ግልጺ ይኾነልና። እቲ ብስልኪ ዝዛረባ ኣሎ ኣቦኣ ደጋጊሙ ዋላ ተለመና ነዲኣ ክትዛረብ ኮነ ይቕረ ክትብል ፍቓደኛ ኣይነበረትን። እንታይ ከም ዝገበረታ ግን ክሳብ ሕጂ ኣይንፈልጥን። ስልካ ተዛሪባ ከይወደአት ግን እታ ክትከታተላ ዝወዓለት ጸላም መኪና ብጥቓኣ ሓሊፋ ፈጢና እናኸደት ትሪኣ። እታ ምሸት ኣብ ጽርግያ ክተሕልፋ ድሕንነት ዘለዋ ኮይኑ ስለ ዘይተሰምዓ እውን ኣብ ሓደ ሆቴል ክትድቅስ ትኸይድ። ኣብኡ ኮፍ ኢላ እንከላ ካብ ኣዲኣ ስልኪ ይድወላ፣ ግን ክተልዕሎ ኣይደለየትን። እታ ስልኪ ገልቢጣ ተቕምጣ። ቅድሚ ናብ ደቃስ ምኻዳ እሳን ሰብኣያን ኣብ ጽቡቕ ግዜ ቅድሚ ምማቱ ዝተልዓልዎ ፎቶታት እናረኣየት ስምዒታዊት ትኸውን እሞ ምብካይ ትጅምር። ሓዘና ብንብዓት ኣውጺኣ ምስ ወደአት እውን ናብ ምህራሳ ትኸይድ። እቲ ዝቕጽል ንግሆ ናብ መኪናኣ ተሰቒላ ጉዕዞኣ ክትጅምር እናተዳለየት እንከላ ምስሉ ዘየስሕብ ሰብኣይ መጺኡ ብመሽኮታ ይዛረባ። ጀሲካ እታ ጸላም መኪና ሽፉር ነበረ ወዲ ንሱ ምዃኑ ምስ ነገራ ልዕሊ መጠን ትፈርሖ። ምንም ባህ ብዘይብል መንገዲ እውን ትማሊ ኣብ ጽርግያ ንዝገጠመ ችግራት ብጣዕሚ ይቅርታ፣ ስልኪ እናተጠቐምኩ ይሽፍር ስለ ዝነበርኩ ትኹረት ኣይገበርኩን ኢሉ ንጀሲካ ይቅርታ ይሓታ። ቅጽል ኣቢሉ እውን ግላዊ ዝኾኑ ሕቶታት ይሓታ። ኣበይ ከም ትነብርን ክትጸንሕ ድያ ናበይ ከም ትኸይድ ዘላን። ጀሲካ እዞም ሕቶታት ምምላስ ንባዕላ ናብ ሓደጋ ምእታይ ምዃኑ ስለ ትፈልጥ እንከይመለሰትሉ ይቅርታ ሓቲታቶ ጉዕዞኣ ትቕጽል። ብዙሕ ከይጸንሐት እውን ካብታ ከተማ ወጺኣ ኣብ መንጎ እቲ ጫካ በይና እናተጓዓዘት ትጸንሕ። ቁሩብ ምስ ከደት ግን እታ ጸላም መኪና ኣብ ማእከል ጽርግያ ጠጠው ኢላ ትጸንሓ እሞ ብጣዕሚ ትፈርሕ። ጀሲካ ጽቡቕ ምልክት ስለ ዘይረኣየት ትጓየያ መኪናኣ ትቑልፍ። እዚ መፍርሒ ወዲ ናብ መኪናኣ ክቐርብ እንከሎ እውን መሽኮታ ንእሽተይ ትሕት ተብላ እሞ እንታይ ከም ዝኾነ ንኽዛረባ ትፈቕደሉ። ንሱ እውን መኪንኡ ሃንደበት ሞተራ ጠጠው ከም ዝበለን ኣብ ቀረባ መካኒክ ክረኽበሉ ናብ ዝኽእል ቦታ ንኽትማልኦን ይሓታ። ጀሲካ ድሕንነታ ኣብ ሓደጋ ንኸይተእቲ ንቕድሚት ንሳ በይና ከም ትኸይድን ኣብ ቀረባ ዝረኸበቶ መካኒክ ናብኡ ከም ትሰደሉን ትነግሮ። ግን እቲ ሰብኣይ ተናዲዱ ካብታ መኪና ወሪዳ ንኽትሕግዞ ብተደጋጋሚ ይሓታ። ግን ኣብዚ ብርኪ ጀሲካ እውን ዓቕላ ተወዲኡ ስለ ዝነበረ እታ መኪና እናተዛረባ እንከሎ ወሊዓታ ሓዲጋቶ ትኸይድ። እቲ ምሸት ንሱ ኣብ ሓንቲ ንእሽተይ ከተማ ክሳብ ትበጽሕ እውን ፈሪሓ ስለ ዝነበረት እታ መኪና ጠጠው ከየበለት እናተጓዓዘት እያ ውዒላ። ክትዕርፍ ካብ መኪናኣ ወሪዳ ሽጋራ እናትከኸት እንከላ ካብ ኣዲኣ ይድወላ እሞ ድሕሪ ክንደይ ግዜ ተልዕሎ። ኣዲኣ ጀሲካ ንስድራኣ ከይነገረት ካብ ከተማ ብምውጻኣ ብጣዕሚ እያ ተናዲዳ። ጀሲካ ግን ሕሉፋ ዝነበረ ኩሉ ነገር ረሲዓ ሓድሽ ህይወት ንምጅማር ዝተኽኣላ ከም ትገብርላ ነዲኣ ትነግራ። ግን ስልካ ከይዓጸየቶ እታ ጸላም መኪና ናብቲ ጠጠው ዝበለትሉ ቦታ ቀስ ኢላ እናቐረበት ትሪኣ እሞ ጀሲካ ፈሪሓ ብፍጥነት ናብ መኪናኣ ትስቀል። እቲ ቀትሪ መኪንኡ ጠጠው ኣቢሉ ነበረ ሰብኣይ እውን ይከታተላ ከም ዘሎ ግልጺ ይኾነላ። ከምቲ ዝተጸበየቶ እቲ ሰብኣይ ካብ መኪንኡ ወሪዱ ናብ መኪናኣ ይቐርብ እሞ ሓንቲ ቃል ከይተዛረባ መኪና ኣልዒላ ካብቲ ቦታ ትርሕቕ። ይኹን ደኣ እምበር ብዙሕ ከይረሓቐት ጻዕዳ መኪና ብቕድሚታ መጺኣ ጠጠው ትብል እሞ ጀሲካ ክትሓልፍ ኣይከኣለትን። እቲ ዝርብሻ ነበረ ሰብኣይ እውን ቀሪቡ ንኽዛረባ ዕድል ይረክብ። መማረጺ ስለ ዘይነበራ ጀሲካ እናፈርሐት ክትሰምዖ እንከላ እውን ናብኡ ዝመጸ ሽቓቕ ንምጥቃም ጥራይ ከም ዝኾነን ንሳ ኣመና ከም ተካብድ ዘላን ይዛረባ። ጀሲካ ግን ሕጂ እውን ኣይሰምዐቶን። እታ መኪና ካብ ቅድሚታ ምስ ተለዓለት ብዝተኸኣላ ፍጥነት ካብቲ ቦታ ትርሕቕ። እታ ጸላም መኪና ብድሕሪታ እናሰዓበታ ትሪኣ ስለ ዝነበረት ክንዲ ዝተኸኣላ ብፍጥነት ክትጓዓዝ ትሙክር። ኣብቲ ማእከል ጫካ ሒዙ ገለ ንኸይገብራ ፈሪሓ እውን ናብ ፖሊስ ትድውል። ነቶም ፖላዊስ ዘይትፈልጦ ሰብ ንኽልተ መዓልቲ እናተኸታተለ ከም ዝጸንሐ ትነግሮም። ንሳቶም እውን ኣበይ ከም ዘላ ክሓትዋ እንከለዉ ጀሲካ ብጣዕሚ ትናደድ። ምኽንያቱ ኣበይ ከም ዘላ ኣይትፈልጥን። እታ መኪና ልዕሊ መጠን ትቐርባ ስለ ዝነበረት እውን ብጣዕሚ ትፈርሕ። ግን ብዙሕ ከይጸንሐት እታ መኪና ሓሊፋታ ናብቲ ጸልማት ትስወር እሞ ካሊእ ጸላም መኪና ምዃና ተረዲኣ ነብሳ ተረጋግዕ። ጀሲካ እውን እዚ ምስ ተረድኣ እቶም ፖላዊስ ተጋግያ ከም ዝደወለት ትነግሮም እሞ ነብሳ ከተረጋግዕ ትሙክር። ግን ብዙሕ ከይጸንሐት ኣብ መኪናኣ ቁጽጽር ትስእን እሞ ናብቲ ጫካ ብፍጥነት ትኣቲ። ካብ መኪናኣ ወሪዳ እንታይ ከም ዝተፈጠረ ክትርኢ እንከላ እውን ናይታ ንብረታ ዝጸዓነት ተስሓቢት ሓንቲ እግሪ ጎማ ከም ዝተተኮሰት ትርኢ። ኣብታ ሰዓት ንሳ ግን እታ ጸላም መኪና ብፍጥነት ትቐርባ እሞ ካብቲ ቦታ ንምምላጥ ዝተኸኣላ ብምግባር ትጅምር። እታ ተስሓቢታ ካብ መኪናኣ ፈቲሓ ፈጢና ናብ መኪናኣ ትኣቲ። ግን መኪናኣ ተቐርቂራ ስለ ዝነበረት ኣብ ሰዓታ ክተልዕላ ኣይከኣለትን። እቲ መፍርሒ ወዲ እውን ካብ መኪንኡ ክወርድ እንከሎ ካብ ሕዚ ንደሓር ጽቡቕ ሰብ ከምስል ኣይደለየን። ሓጭን ሒዙ መጺኡ ናይ መኪናኣ መስትያት ይሰብሮ። ናብ ውሽጢ ኣትዩ እውን ንጀሲካ ክሕዛ ይሙክር። ንዝተወሰኑ ደቓይቕ ጀሲካ ብዝነበራ ሙሉእ ዓቕሚ ክትበኣሶ ትሙክር። ግን እቲ ሰብኣይ ዝኾነ መደንዘዚ ብመርፍእ ገይሩ ምስ ወግኣ ውንኣ ስሒታ ትወድቕ። ካብ ድቃሳ ነቒሓ ደጊማ ዓይና ክትከፍት እንከላ ንነብሳ መሽኮታ ብሓጭን ኣብ ዝተዓጸየት ዘይትፍለጥ ክፍሊ ትረኽባ። ብናይቲ ማዕጾ መፍትሕ ነዃል ክትርኢ ትሙክር፣ ግን ዝሕግዛ ነገር ምንም ኣይረኸበትን። ድሕሪ ዝተወሰነ ደቓይቕ ዝኾነ ሰብ ናብኡ ከም ዝቐርብሎ ርጋጽ እግሪ ትሰምዕ። መን ምዃኑ ክትርኢ እንከላ እውን እቲ ትማሊ ዝጠለፋ ወዲ እዩ። ብመፍርሒ መንገዲ ሱቕ ኢሉ እናረኣያ ይጸንሕ እሞ ጀሲካ ብፍርሓት እናበኸየት ንኽሰዳ ትልምኖ። ንሱ እውን ቀስ ኣቢሉ ኢዱ ኣልዒሉ ናብ ኣፉ ምስ ገበረ ሱቕ ንኽትብል ይነግራ። ምሉእ እቲ መዓልቲ ከይተቐልቀለ የውዕል እሞ መሬት ምስ ጸልመተ ላምባዲና ሒዙ ናብ ውሽጢ ይኣቲ። ብመፍርሒ መንገዲ እናተዛረበን እናሰሓቐን ክቐርባ እንከሎ ጀሲካ እናበኸየት ንኽምሕራ ትልምኖ። ጥራይ ይስደዳ እምበር ክንዲ ዝደልዮ መጠን ቅርሺ ከም ትህቦ ቃል ተኣትዮ ይህሉ ዋላ ክሰምዓ ኣይከኣለን። ኣብ ክንድኡ እተን ቅድሜኺ ዝመጻ እውን ኩለን ከምኡ እየን ዝብላኒ ነይረን ኢሉ ብዝሑል ድምጺ ይምልሰላ። ከምዚ ኢላ እውን ጀሲካ እሳ ናይ መጀመርያ ሰብ ከም ዘይኮነትን እዚ ሰብ እዚ ሓደገኛ ቀታሊ ምዃኑን ትርዳእ። ስቕ ኢሉ እናጠመታ ምስ ጸንሐ ክዳውንታ ንኽተውጽእ ይነግራ እሞ ጀሲካ እውን ሓሽያ ሽቓቕ ክትጥቀም ከም ትደሊ ትነግሮ። ሕራይ ይብላ እሞ ናብቲ ኣፍ ደገ ምኻድ ምስ ጀመረት ግን ብሓይሊ ወቒዑ ናብ መሬት የውድቓ። ብጨጉራ ሒዙ ናብ ማእከል እቲ ገዛ እናጎተተ ምስ ወሰደ ብላዕሊ ኮይኑ ይጸቕጣ። ኣብ ቦርሳኣ ነበረት ኣይፓድ ኣምጺኡ እውን ምስ ሰብኣያ ዘሕለፈቶ ጽቡቕ ግዘ ብቪድዮ ወሊዑ የርእያ። ኣብ ክሳዳ ኣሲራታ ዝነበረት ናይ ኢድ ቀለበታ እውን ይሪኣ እሞ ሰብኣይኪ ተፋቲሑኪ ድዩ ኢሉ ይሓታ። ንነዊሕ ግዘ ስቕ ኢላ ምስ ጸንሐት እንተሓዘነለይ ኢላ ሰብኣያ ንባዕሉ ከም ዘጥፈአን ካብኡ ንደሓር ህይወታ ከም ዝተበላሸየ ትነግሮ። እዚ ርጉም ሰብኣይ ግን ምንም ኣይሓዘነላን። ኣብ ክንዲኡ ኣብቲ መዓልቲ ንሱ ኣበይ ከም ዝነበረት ይሓታ እሞ ካብ ስራሕ ክትምለስ እንከላ ሰብኣያ ብሽጉጥ ንባዕሉ ቀቲሉ ከም ዝጸንሓ ትነግሮ። ሓዲግዋ ይኸይድ እሞ እቲ ዝቕጽል ንግሆ ካብ ደቃሳ ክትስእ እንከላ ካብቲ ክፍሊ ንምምላጥ ኩሉ ዝተኸኣላ ትገብር። እቲ ማዕጾ ክትከፍቶ ክትምኩር እንከላ ብዝኾነ ይኹን ዓይነት መልክዕ ክኽፈተላ ኣይከኣለን። እቲ ማዕጾ እናነቕነቐቶ ምስ ጸንሐት እታ ቁልፊ ብተጻራሪ ኣንፈት እቲ ማዕጾ ተቐርቂራ ከም ዘላ ትፈልጥ። ነታ መፍትሕ ንምውጻእ እውን እቲ ክፍሊ ምፍታሽ ትጀምር እሞ ኣብ ጉንዲ ዝተቐርቀረት ምስማር ትርኢ። ከይዳ እውን ብጨርቂ ኣሲራ ብዝነበራ ሓይሊ መሲታ ተውጽኣ። ድሕሪ እዚ እውን ጃኬት ኣውጺኣ ናብቲ ተጻራሪ ኣንፈት እቲ ማዕጾ ሸተት ኣቢላ ትሰዶ እሞ በታ ምስማር ጌራ ነታ መፍትሕ ደፊኣ ናብ ጃኬታ ተውድቓ። እታ መፍትሕ ናብ ጃኬታ ምስ ወደቐት ቀስ ኣቢላ ትስሕባ እሞ ካብታ ክፍሊ ከፊታ ትወጽእ። ግን ኣብታ ሰዓት ንሳ እቲ ቀታሊ ሰብኣይ ካብ ዕዳጋ ስለ ዝተመለሰ ናብቲ ክፍሊ ንሱ ክኣቲ እንከሎ ናብ ኣርማድዮ ኣትያ ትሕባእ። ኣብኡ ተሓቢኣ እናፈርሐት ድምጻ ሓቢኣ እቲ ሰብኣይ እናደወለ ትሪኦ። ክዛረብ እንከሎ እውን ንእሽተይ ጓሉ ዝዛረብ ነበረ እዩ ዝመስል። ነዴኺ ሰላም በልለይ፣ ስራሕ እውን ንእሽተይ ስለ ዝበዝሐኒ ንዝተወሰኑ መዓልታት ክድንጉ እየ ኢሉ ይዛረባ። እቲ ስልኪ ተዛሪቡ ምስ ወድአ ዓጽዩ ናብ ጅብኡ የእትዮ እሞ ንጀሲካ ንኽርኢ ናብቲ ዝኣሰረላ ክፍሊ ይኸይድ። ጀሲካ እውን እታ ዕድል ተጠቒማ ካብቲ ገዛ ትወጽእ እሞ ጥራሕ እግራ እናጎየየት ናብቲ ጫካ ትኣቲ። እቲ ቀታሊ እውን ኣብቲ ክፍሊ ከም ዘየላ ምስ ፈለጠ ክእልሻ እናጎየ ካብቲ ገዛ ይወጽእ እሞ ስዒብዋ ናብቲ ጫካ ይኣቲ። ጀሲካ ምጉያያ ቀጺላ ኣብ ሓደ ቦታ ትወድቕ እሞ ናብ እግሪ ሓደ ነዊሕ ዕንጨይቲ ኣትዩ ከም ዝጎድኣ ትፈልጥ። ካብቲ ሰብኣይ ንምምላጥ ብዝተኻእላ ሓይሊ ትስሕቦ እሞ እናኣወየት እንከላ እቲ ቀታሊ ይሰምዓ። እሱ እናጓየያ እውን እናሃደመት ኣብ ጥቓ ሓንቲ ሩባ ትበጽሕ እሞ ጠጠው ኢላ ትጥምቶ። እሱ ሒዝዋ ክልቲኡ ሞት ስለ ዝጽበያ ኣሎ እታ ሰለማዊት ሞት መሪጻ ናብቲ ውሕጅ ነጢራ ትኣቲ። እቲ ውሕጅ ብጣዕሚ ሓያል ዋላ እምበር እቲ ፊልሚ ከምዚ ኢሉ ክውዳእ ስለ ዘይኽእል ጀሲካ ብተኣምር ካብቲ ውሕጅ ትወጽእ። ካብቲ ሩባ ክትወጽእ እንከላ ብተጻራሪ ኣንፈት ጫካ ስለ ዝነበረት ተረጋጊዓ ዕንጨይቲ መደገፊታ ጌራ ሓንከስ እናበለት ትንቀሳቐስ። ይኹን ደኣ እምበር ብዙሕ ከይተጓዓዘት ናብ ቀረባኣ ዝመጽእ ኣሎ ርጋጽ እግሪ ሰብ ትሰምዕ እሞ ዕንጨይታ ሒዛ ኣብ ሓንቲ ጸግዒ ትጽበዮ። ምስ ቀረበ እውን ብዘለዋ ሓይሊ ነቲ ሰብኣይ ትወቕዖ። ይኹን ደኣ እምበር እቲ ዝወቕዐቶ ሰብኣይ እቲ ክቐትላ ዝሙክር ነበረ ኣይኮነን። ሓደ ክሃድን ናብቲ ጫካ ዝመጸ ሓደ ዓብዪ ሰብኣይ እዩ። ጀሲካ እዚ ምስ ፈለጠት ቀልጢፋ ይቅርታ ትሓቶ እሞ እቲ ሰብኣይ ንኽሕግዛ ብተደጋጋሚ ትልምኖ። ነቲ ሰብኣይ ክቐትላ ዝደሊ ሰብ ይመጽእ ከም ዘሎን ቀልጢፎም ናብ ፖሊስ ክድውሉ ከም ዘለዎምን ነጊራ ሞባይላ ንኽህባ ትልምኖ። እቲ ሰብኣይ እውን ሓዚንላ ሞባይሉ ኣውጺኣ እንከሎ ዓንትዎ በቲ በትሪ ክትወቕዖ እንከላ እታ ሞባይሉ ተሰይራ ትጸንሕ። ናብ ፖሊስ እውን ክድውሎ ኣይከኣሉን። እቲ ሰብኣይ ንጀሲካ ልዕሊ መጠን ስለ ዝሓዘነላ ሒዝዋ ናብ መኪንኡ ይምለስ እሞ ሰበይቱ ትገብሮ ነበረት ጫማ ሂቡ ናብ መኪንኡ ሰቒሉ ሒዝዋ ይኸይድ። ብጣዕሚ ደኺማ ስለ ዝረኣያ እውን ናብቲ ጫካ ሒዝዎ ዝመጸ ምግቢ ሂቡ ንኽትረጋጋዕ ይነግራ። ግን ሃንደበት ኣብ መንገዶም ዓባይ ጉንዲ ወዲቓ ስለ ዝነበረት መኪንኦም ጠጠው ከብሉ ይግደዱ። እዚ እውን ጀሲካ ልዕሊ መጠን ክትፈርሕ ይገብራ እሞ እናጎየዩ ከይዶም ነታ ጉንዲ ከልዕልዋ ይሞክሩ። ግን ልዕሊ ዓቕሞም ስለ ዝነበረት ከንቀሳቕስዋ ኣይከኣሉን። ከም ኣጋጣሚ ኣምሲሉ እውን እቲ ቀታሊ ናብቲ ሰብኣይ መኪንኡ ሒዙ ይመጽእ እሞ እቲ ሃዳኒ ሰብኣይ ንጀሲካ ንኽትረጋጋዕ ይነግራ። እቲ ቀታሊ እውን ነቲ ሃዳኒ ሰብኣይ ጀሲካ ዝዓበደት ሓፍቱ ከም ዝኾነትን ካብ ገዛ ከይረኣያ ከም ዝሃደመትን ይነግሮ። እቲ ሃዳኒ እውን ተጨናኒቑ እንታይ ከም ዝኣምን ይጠፍኦ። ድሕሪ ዝተወሰነ ግዜ እቲ ቀታሊ ብጽቡቓት ቃላት የእምኖ እሞ ንጀሲካ ንክቐርባ እቲ ሃዳናይ ይፈቕደሉ። እቲ ቀታሊ ንጀሲካ ብሓይሊ ክሕዛ እንከሎ እቲ ሃዳኒ ይጠራጠር እሞ መሳርሒኡ ጠቂሙ ኢዱ ሓፍ ንኸብል ይነግሮ። እቲ ቀታሊ ንጀሲካ ክሰዳ እንከሎ እናጎየየት ናብቲ ጫካ ትኣቲ። እቲ ዓብዪ ሰብኣይ እውን ሓፍትኻ ተኾይና መረጋገጺ ስልክኻ ሃበኒ ኢሉ ነቲ ቀታሊ እናፈራርሖ ይጸንሕ። እቲ ቀታሊ እውን ዓቕሊ ስለ ዘይነበሮ ኣዘንጊዑ ነቲ ዓብዪ ሰብኣይ ብቦክሲ ደጋጊሙ ይወቕዖ እሞ እታ ናይ መህደኒት መሳርሒኡ ኣልዒሉ ተኩሱ ይቐትሎ። በቲ ወገን ጀሲካ ሓንከስ እናበለት ናብቲ ጫካ ዓሚቓ ትኣቲ። እቲ ቀታሊ እውን ነታ መህደኒት መሳርሒ ሒዙ ይስዕባ። እናጎየየት ኣብቲ ጫካ የመሽያ እሞ ንኽተዕርፍ ኣብ ሓንቲ ዓባይ እምኒ ተደጊፋ ትድቅስ ትሙክር። ግን ምንም ከየዕረፈት እቲ ቀታሊ መብራህቲ ሒዙ ሽማ እናጸውዐ ናብታ እምኒ ይቐርብ። እቲ ቀታሊ ኣብቲ ከባቢ ከም ዘላ ርግጸኛ ስለ ዝነበረ መብራህቲ ኣጥፊኡ ንኽትወጽእ ይጽበያ። ሓሳቡ ተሳኺዕሉ ጀሲካ ዝኸደ መሲልዋ ካብቲ ዝተሓብአሉ ትወጽእ እሞ ተኩሱ ይወቕዓ። ግን ዋላ ተወቒዓ እንከላ እናተፋሓኾት ኣብ ትሕቲ ቁጽልቲ ትሕባእ እሞ ክእልሻ ናብቲ ቦታ ይመጽእ። እቲ ቀታሊ ኣብቲ ቦታ ጠጠው ኢሉ ንጀሲካ ክረኽበሉ ዝኽእል ጥበባት ስለ ዝወደአ፣ "መሳርሒ ከቕምጥ እየ፣ ክትወጽእ ትኽእሊ ኢኺ። ሕዚ ተዘይወጺኺ ኣብ ውሽጢ 2 ሰዓት ደም ፈሲስኪ ክትሞቲ ኢኺ" ኢሉ የፈራርሓ። "እንድሕር ዘይኣሚንክኒ እውን ንኽትበኣሲ ትኽእሊ ኢኺ። ተራር ከለኺ ናይ ሕጂ ተባእስኒ" ኢሉ ካብቲ ዝተሓብአሉ ንኽትወጽእ ይጽውዓ። ክትሰምዖ ስለ ዘይከኣለት እውን እታ መሳርሒት ኣቕሚጡ ካብቲ ቦታ ርሕቕ ይብል እሞ፣ "መጺኺ ንኽትወስድያ ሓንቲ ደቂቕ ኣለኪ" ኢሉ ንኽትወጽእ ከገድዳ ይሞክር። ንኸናድዳ እውን ብዙሓት ዘረባታት እናተዛረበ ዝሞተ ሰብኣያ ከይተረፈ ምልዓል ይጅምር። ጀሲካ ግን ህይወታ ንምድሓን ኢላ ስምዒታ ተቖጻጺራ ተሓቢኣ ሱቕ ክትብል እንከላ፣ ዝበለጸ ተናዲዱ ዝተፈላለዩ ቃላት ምዝራብ ይጅምር። እቲ ቀታሊ ኣብኡ የላን ማለት እዩ ኢሉ መሳርሒ ኣልዒሉ ካብቲ ቦታ ክኸይድ እንከሎ ወጺኣ ምጉያይ ትጅምር። ግን ብዙሕ ከይከደት ብጣዕሚ ደኺምዋ ስለ ዝነበረ ኣብ ሓንቲ ኦም ተጎዝጒዛ ትድቅስ። ኣብቲ ዝቕጽል ንግሆ ካብ ድቃሳ ክትስእ እንከላ ነብሳ ኣብቲ ማእከል ጫካ ብጣዕሚ ደኺማ ትረኽባ። ኣብኡ ምሟት መማረጺ ስለ ዘይነበረ እውን ተሲኣ ናብ ሓደ ኣንፈት ሱቕ ኢላ እናኸደት ትጸንሕ። ግን ብርሕቐት ናይ መኪና ድምጺ ትሰምዕ እሞ ተሓቢኣ ክትርኢ እንከላ ናይቲ ቀታሊ ትኸውን። ናይቲ ኣረጊት ዝቐተሎ ሃዳናይ ሬሳ ሒዙ እዩ ናብኡ መጺኡ። ኣብቲ ከባቢ ኩዒቶ ኣዳልይዋ ናብ ዝጸንሐት ንእሽተይ ጉድጓድ የእትዮ እሞ ምቕባር ይጅምር። ጀሲካ እውን እታ ዕድል ንምጥቃም ቀስ ኢላ ናብ መኪንኡ ትኸይድ እሞ ክትከፍታ ትሞክር። ተቖሊፋ ስለ ዘይነበረት እውን ብዙሕ ከይጸዓረት ናብ ውሽጢ ትኣቲ። ካብቲ ኩነታት ከውጽኣኒ እዩ ኢላ ዝኣመነትሉ ነገር ክሳብ ትረክብ ኣብቲ መኪና እናኣለሸት ትጸንሕ እሞ ሞባይሉ ትረኽባ። ግን ኣብታ ሰዓት ንሳ እቲ ቀታሊ ምቕባር ወዲኡ ናብታ መኪና ይመጽእ ስለ ዝነበረ ናብ ድሕሪት ነጢራ ትሕባእ። እሱ እውን ኣትዩ ምንም ከም ዘይተፈጠረ መኪንኡ ምሹፋር ይጅምር። ኣብ ጥቓ ዝጸንሓ ሓጭን ሒዛ ብታ ሞባይሉ ናብ ፖሊስ ትድውል። ግን እቲ ቀታሊ ክሰምዓ ስለ ዝኾነ ምንም ክትዛረብ ኣይትኽእልን። እቲ ቀታሊ እውን ሞባይሉ ከም ዝጠፍአት ንምፍላጥ ብዙሕ ኣይወሰዶን። መኪንኡ ጠጠው ኣቢሉ እውን ሞባይሉ ምእላሽ ይጅምር። ጀሲካ እውን ሰዓታ ከም ዝኣኸለ ፈሊጣ ካብ መሕቢኣ ወጺኣ በቲ ሒዛቶ ነበረት ሓጭን ርእሱ ደጋጊማ ትወቕዖ። እቲ ሰብኣይ ብቕድሚት ኮይኑ ክበኣሳ ስለ ዘይኽእል እታ መኪና ኣልዒሉ ንጎኒ ንጎኒ እናበለ ንጀሲካ ከውድቓ ይፍትን። ኣብ መንጎኡ እውን በታ ዝሃድነላ ካራ ገይሩ ክወግኣ ይጽዕር። ኣብ ኢዱ ወቒዓ እታ ካራ ክሳብ ትወድቕ እውን ንዝተወሰነ ግዜ ይቕጽል። ጸኒሓ እውን ክሳዱ ትሓንቆ እሞ ምስ መንዛዓ በታ ሓጭን ገይራ ኢዱ ትወግኦ። እታ መኪና ብደንቢ ክቆጻጸራ ስለ ዘይከኣለ እውን ተገልቢጣ ናብቲ ጫካ ትጸድፍ። ጀሲካ ካብታ መኪና ወጺኣ ክተዕርፍ ኣብቲ ጭቃ ደቂሳ እንከላ ሄሊኮፕተር ብልዕሊኣ ክትሓልፍ ትርኢ። ንዓኣ ምስ ረኣየት እውን ተስፋ ገይራ ኩላ ሓይላ ኣኪባ ካብቲ ዝወደቐሉ ትትስእ እሞ ኣእዋም ናብ ዘይብሉ ቦታ ትኸይድ። ኣብቲ መኪና ዝተገምጠለሉ ቦታ ግን እቲ ቀታሊ ከም ዘይሞተን ካብቲ መኪና ከም ዝወጽኣሉን ንፈልጥ። ጀሲካ በቲ ወገን ሞባይሉ ክሳብ ሕጂ ምስኣ ስለ ዝነበረት ናብ ናይቲ ቀታሊ ሰበይቲ ደዊላ ሰብኣያ ኣብ ስራሕ ከም ዘየሎን ኩሉ ግዜ ኣጓላት ከም ዝቐትልን ኣበይ ከም ዘላን ትነግራ። ብዙሕ ከይጸንሐት እቲ ቀታሊ ካብቲ ጫካ ወጺኡ ናብኣ ገጹ እናጎየየ ትሪኦ። ንዕኡ ክተፍልጦ እውን እቲ ስልኪ ላውድ ትገብሮ እሞ ንሰበይቱ ከም ዝነገረት ትነግሮ። ጀሲካ ቅጽል ኣቢላ ምሉእ ሽማ ምስ ጸውዐት፣ "ሎማዓንቲ እንድሕር ደኣ ሞይተ ሰብኣይኪ ይቐትልኒ" ኢላ ንሰበይቱ ትነግራ። እዚ ዘረባ እዚ ነቲ ቀታሊ ልዕሊ ማንም ግዜ የናድዶ። እታ ሞባይል ምስ ደርበየትሉ እውን ዓጽዩ ናብ ጅቡኡ የእትያ እሞ ክልቲኦም ብህይወት ንምንባር ዝተረፎም ነገር ስለ ዘይነበረ ተስፋ ቁርጸት ዝመልኦ ቃልሲ ይቃለሱ። ብኻራ ከጥቅዖ እንከሎ ጀሲካ ሓጭን መከላኸሊ ነብሳ ስለ ዝነበራ ብተደጋጋሚ ወቒዓ ኣብ መሬት ተውድቖ። ኣብ ሓንቲ ክፋል እቲ ቀታሊ ንጀሲካ ኢዳ ይወግኣ። ንሳ ግን ኣብ ቆስሉ ትነኽሶ እሞ ተቐንዝዩ ክትስእ እንከሎ ብተደጋጋሚ ወቒዓ ተውድቖ። ደሓር እታ ናቱ ካራ ኣልዒላ ኣብ ከብዱ ትወግኦ እሞ ክመውት እንከሎ ናብ ጎኑ ወዲቓ እሳ እውን ትህርስ። ናይ መጠረሻ ትንፋሱ እናተንፈሰ ክትሪኦ እንከላ እውን ኣዒንታ ብታሕጓስ ይመልኣ። እታ ትእልሻ ነበረት ሄሊኮፕተር ረኺባታ ክትወስዳ እናመጸት እናረኣና እውን ፊልምና ይውዳእ። እዚ ታሪኽ ፈቲኹሞ ክትኮኑ ተስፋ ይገብር። እንድሕር ፈቲኹሞ ላይክ፣ እንተዘይፈቲኹሞ ድማ ክልተ ግዜ ኣንላይክ ጸቒጥኩም ንምንታይ ደስ ከም ዘይበለኩም ኣብ ኮመንት ጸሓፉለይ። ደጊምና ክሳብ ንራኸብ ሰናይ ጻንሒት።